ድዕፃይ ምሕጋዝ ማለት፣ ንዓፃይ ስራሕቲ ምድጋፍ ማለት፣ ያው ብሓፈሻ ሃም ወጀራት፣ ድወጀራት ኢኻ ትሕግዝ ኣለኻ፣ ንባዕልኻ ኢኻ ትሕግዝ ኣለኻ፣ ንባዕልኻ ባህሊ፣ ንባዕልኻ ቋንቋ፣ ንባዕልኻ መንነት ኢኻ ትሕግዝ ኣለኻና። ምንም ተይተሓገዝካ ኢካ ትሰርሕ ደስ ወእድብለካ። ደርፊ እኒአኪ፣ ብዛዕባ እዚ ደርፊ ዝሰራሕክዮ ተይመስል፣ ደኣይ ወፅሑ እዩ ድብል። ኩልኹም ፈተውተ፣ ኣድነቕተ፣ ኣሕዋተ፣ ድጎድነ ትኾኑ፣ እዛ ሻዕተ መዓልቲ ድጎድነ ኮንኹም፣ ድጋፍኩም ሓገዝኩም ታርእኒ፣ ዕድም ኣለኹ፣ ድዛዕለ። ሰላም፣ ሰላም፣ ሃሚን ኣኹም፣ ናዚ ቻነል ዝተኸታተልቲ፣ ለማዓንቲ ድምፃዊት ዕፃይ ሓጎስ ገሻ ገብርና ምፅና እያናና። ድምፃዊት ዕፃይ ሓጎስ ብዝተፈላለዩ ስራሕታ ኢና ንፈልጣ። ሃም ድፍለጥ ዕፃይ ለም ኣብ ዝቐረባ መዓልቲ ምርቓ ደርፊ ኣዘጋጅዋ እኒአታና። ብዛዕባ እዚ ምርቓ ደርፊ ተው ይመስል፣ ዕለቱ ለመኣዝ ምዃኑ፣ ቦታ እለ፣ መንተቲ ሰብ ቀድሙ ፈልጡ ክጸንሕ ደኣይ ምዃኑ ንጥይቕ ኣበና። ዕፃይ ሓፍተ፣ መጀመርያ ግን እንኳዕ ብሰላም መጻእኺ። እንኳዕ ደሕና ጸናሕካትኩም። እሺ፣ ዕፃይ ሓፍተ፣ ተይመስል፣ እቲ ዝግጅት ናቲ ደርፊ ተይመስል፣ ናቲ ምርቓ ካሱለ፣ ቦታኡ ደኣይ ምዃኑ፣ ዕለቱ ለመኣዝ ምዃኑ እስኪ ድተኸታተልትና ግለጺ። ያቐኒየለ መልማል ሓፍተ፣ ድምፃዊት ዕፃይ ሓጎስ እያ። ቅድሚ ዘኽትካ ዝሰራሕኮም ስራሕተ፣ ሰብ ድበለ ይበል፣ ፍቕሪ ብቶእኛ፣ ልምዲ ከተማ፣ ሕዚ ሓድሽ ስራሕ እነኒ ትፈትውዎኹም ብለ ድሓስብ ሓድሽ ደርፊ እነኒ እና ድሱ ድምምራቕ እዚ ሓድሽ ደርፈ፣ ድድሮ እናኹ ወይ ለድምሽብሻ ወና እናና፣ እዚ ቦታኡ፣ ድሚኖስ ላውንጅ ዕለቱ ቃጉመን 1፣ 2፣ 3 ይወው ትኾንሎ። ብጣዕሚ ሓሪፍ ዕፃይ ሓፍተ፣ ዕለቱ ጳጉመን 1፣ 2፣ 3፣ ሰለስተ መዓልቲ ተዘጋጅዩ እንኦ ዶሚኖስ ላውንጅ ከተማ መቐለ፣ ወእንኦ እቲ ምርቓት ቦታ ኣድራሻ ከተማ መቐለ፣ ዕለቱ ድማ ጳጉሜን 1፣ 2፣ 3፣ ሰለስተ መዓልቲ ወኡ እቲ ፕሮግራም ተዘጋጅዩ እንኦ ትብለትና ዕፃይ ሓፍትናና፣ ተይመስል እቲ ዝግጅት፣ ሃመይ ይመስል ካብ መጀመርያ ኸዚ፣ ሃም ድፍለጥ ዕፃይ ሽካዕ ኸዚ እዚ ሰለስተ ደርፍታት ትሰርሒ፣ ብዘይ ናይ ማንም ሰው ሓገዝ ወኣ ትሰርሕለትና። ኸዚ ኩሉ ሰብ ተገብር ነእዎ ብልኺ እቲ ማለት ሓሳቡ ድዚ ተቕርብዮ ትኽእሊ። ኩሉ ሰብ ተገብር ነእዎ ማለት ድርሻ ድርሻ ክዋፅእ ነእዎ ድቲ ምርቓ፣ ካስ ብወገንኺ ብባዕሊ ብስኽለ ትገብርዮም ነገራት እናኣውና ብሰብ ደሞ ተገብር ነእዎ ተክሕግዘኪ ይኽእል ሰብ ድቲ ምርቓ ማለት እዩ። ምንም ተይተሓገዝካ ኢካ ትሰርሕ ደስ ወእድብለካ። በቃ ርእስኻ ድኸኣልካ ኮንካ ወይ ዓቕሚ ሃልካ ባዕልኻ ሰርሕኻ ንህዝብኻ ወይ ድፈታውኻ፣ ወይ ድኹሉ ነገር ተሓጉስ ደስ ይብለካ። ግን በቃ ዓቕሚ ብጣዕሚ ድሓጭረካ። ምንም ተይተሓገዝካ ትሰርሕ ስለ ትኽእል ደርፊ፣ ርእዮ ኸ ኣና ብዘን ክልተ ደርፊ እኳ ዕንኩ፣ ስለ ድረኦ ኸኡ፣ ስለዚ ድኹሉ ሰብ፣ ዓቕሙ ክሕግዘካ፣ ካበራትዐካ፣ ኣይዘኸ ክብለካ፣ ድጎድንኻ ክኾነካ፣ ደስ ስለ ድብለካ ወይ ለ ግዴታ ስለ ድኾነ፣ ባኻ ትወፅእ ኣለኻ ድሃምዚ፣ ድሰብካ ዴታ ሸግር ደስ በሃልኡ፣ ብድኾነ ግን፣ ድዛ ዕለትሳ፣ ኩሉ ፈታውኻ፣ ኣኽባርኻ፣ ፍትወትኻ ክገልጸልኻ ወይ ኣድናቖቱ ክገልጸልኻ ድጎድንኻ ክኾን፣ ደስ ድብለካ ብዚ ምኽንያት። እና ባሻዕታኡ፣ ኩሉ ኣኽባርኻ፣ ፈታውኻ ይመፁ ድጎድንኻ ክውዕል፣ ኩልኹም ፈተውተ፣ ኣድነቕተ፣ ኣሕዋተ፣ ድጎድነ ትኾኑ፣ እዛ ሻዕተ መዓልቲ ድጎድነ ኮንኹም፣ ድጋፍኩም ሓገዝኩም ታርእኒ፣ ዕድም ኣለኹ፣ ድዛ ዕለት ዛኡ። በቃ ብጣዕሚ ደስ በሃሊ። ያው እሳ ተዘጋጀዋ ዋ፣ ኩሉ ነገር ትወድኡ ተዘጋጀዋ እኒአታ፣ ዕለት ኣለ ፈልያ በእኒአታ፣ ቦታ ኣለ ትፈልዩ እንኦ፣ ካሕናኡ ቀሪዋ እንኦ። ኸዚ፣ ዕፃይ እሽካዕ ኸዚ ነዊሕ መንገዲ ባዕላ ኸዳቶኣ። ብደይና ማንም ሰብ ሓገዝ ነዊሕ መንገዲ ኸዳዋ። ኸዚ ግን፣ ኣይዞኺ፣ እነኣኺ፣ እነኣና በና ድጎድኒ ክንብላ ይግባእ። ብተለይ ተወለድቲ ዓዲ ድነኣና ማለት እዩ። ዕፃይ ማለት ኣምባሳደር ወጀራት ዋ፣ ቋንቋ ወጀራት፣ ቋንቋ ባህሊ ወጀራት፣ ላዛ ወጀራት፣ ብቋንቋና ደረፈት ብባህላ ንምፍላጥ ዓብዪ፣ ዓብዪ፣ ዓብዪ ርሕቀት ዋ ኸዳ እኒአታና። ኩልና፣ ማሕበራዊ ሚድያ ንጥቀም ሰባት ብማሕበራዊ ሚድያ፣ ሰብ ሃፍቲ ድናና ብተለይ ተወለድቲ ወጀራት ዝኾንኩም ሰብ ሃፍቲ ድማ፣ ብድነአኩም ግዴታኡ፣ ምኽንያቱ ትሕገዝ ነዋዛ ሰብ ዛኡ፣ ደርፊ ምስራሕ ብጣዕሚ ከብድ ብዚ ኸዚ ግዜ ፋይናንሻሊ ብጣዕሚ ስለ ድሕግዘካ ኩሉ ብዓቕሙ፣ ፋይናንሻሊ ሳፖርት ክገብራ ይግባእ። ብኣካል ትገንና ዝሓፍትና፣ ውሽጢ ዓዲ እኒአና፣ ውሽጢ ዓዲ ደገ ብተለይ ኣብ ስዑዲ ክኾን ክኽእል ዋ ስዑዲ ወፃኢ ለደ ካልእ፣ ዲያስፖራ ድንኣኹም ተወለድቲ ወጀራት ብተለይ ማለት እዩ ዝሓፍትና፣ ግዴታ ድጎና ንኾን ይግባእ ብእ ድብል። ካሱ ስራሕ እኒአኒ ሓድሽ ስራሕ እናበልኪ ጸኒሕክና፣ ብዛዕባ እዚ ኣሻዕታኡ ምረቓ ደርፊ እኒአኪ፣ ብዛዕባ እዚ ደርፊ ዝሰራሕክዮ ተይመስል ደኣይ ወጽሑ እዩ ዝብል፣ ያው ንተኸታተልትና ያው ግለጽሎም ዕፃይ ሓፍተይ። ሓድሽ ስራሕ እኒአኒ፣ ጳጉመን 1 ትልቀቕ፣ 10 ሰዓት ከባቢ ትልቀቕ፣ ባሻዕታ ሓድሽ ደርፈ ዝምረቐ። እዚ ብደንቢ ጽዕርና ደኽምና በቃ ይውክል ኢልና ዝሰራሕኮ ስራሕ፣ ብፍላይ ካተን ዝሰራሕኸን ፍልይ ብድበለ ናይ ህዝቢ ዝኾነ ስራሕ ዝሰራሕኮ፣ ኣሻዕታኡ ትልቀቕ ሓዳስ ስራሕ። ኦኬ፣ ተወዳእ ዳ እኒአት ኸዚ፣ ክሊፕ ትሰርሕዋ ዶ ተወዳእ ዳ እኒአት? ተወዳእ በቃ ክሊፕ ተወድኡ፣ ቀረጻ ቃኒ ኸዚ እንድያም ተወዳእ፣ ኩላ ተወዳእ ዝግጅት ባነታ በቃ 10 ሰዓት ሻርፕ ትልቀቕ ጳጉመን 1። ዋው፣ ማዚ ድርብ ድኾንሎ ማለት እዩ። ለለ ሃም ተኣመንና ሃምዚ ቅድሚ ኸዚ ታልሄና ጸንሐት ዕፃይ ሓጎስ ሓድሽ ደርፊ ሒዛ መጻ ለለ ሽሽ ንብል በና። ኩሉ ነገር ወዳእ ባነታሳ፣ ቀረጻ ትወዱ ክሊፕ ኦረዲ ትሰርሑ መዓልቲ ድልቀቐሉ እቲ ቪድዮ ለጸውያትና እኒአታ ካሕና ትወድድለ በቃ ትምረቓ መዓልቲ ምግናይ ይውድድለና። ጽቡቕ ዕድል ይኹነልክ ክብለክ ዕፃይ ሓፍተይ፣ ያው ቃንጫ ሓቂ ያው ልወስኽዎ ነገር እንዳሃልውለ ዕድሉ ክበካ። ጨለ ሽኒ። ኣይ፣ ኣና ተወደ ወስኽ ደልየ ማለት እዛ ሓፍትና ያው ካልእ መዓልቲ ድኸደቶ ክያዶ ምንም ሰብኣይ ሓገዛይ፣ ብፍላይ ሃም ተወለድቲ ወጀራት፣ ናትና ባህሊ፣ ናትና ታሪኽ፣ ናትና ላዛ ኩሉ በቃ ሃም ሃለዋት ሰብ ለሚ በቃ ዝዓድኩ ደርጋ ሓደ ዋና ኸደ ደርጋ ዝዓዲ ብጥርሓት ቃሪሉ ባህልና ታሪኽና ኩሉ ነገር ደርጋ ጥራሕ ቃሪዩ ድኾነሉ ግዜ እዩ። ሕዚ ደርጋ ጥራሕ ቃሪዩ ነው። ዝሓፍትና ግን ባዕላ ብሓቦ እና ሌላ ጓል ኣንስተይቲ ኾና ብዙሕ ሞራል ኣድልያ፣ ብዙሕ ገንዘብ ኣድልያ። ሓንቲ ክሊፕ ትሰርሕ እንደይ ና ፕሮሞሽን ማለት እዩ። ሓስዎ ና ካሜራ ኖ፣ በቃ ተፈላለዩ ናው በቃ ና ፕሮሞሽን ብሓፈሻው፣ ማለት መብዛሕትና ኦንላይን ወይ ማሕበራዊ ሚድያ ንጥቀም ሰባት ንፈልጦ ኢና። ፕሮሞሽን ብጣዕሚ ብዙሕ ገንዘብ ወስደካ ማለት እዩ። ካ ትቕረጥሎ ጀምርካ፣ ካ ግጥሚ ዜማ ጀምርካ፣ ክሳዕ መጨረሻ ክሳዕ ትልቀቕ ማለት እዩ። ብዙሕ ነገር ኣድልየካ፣ ብዙሕ ጻዕሪ፣ ብዙሕ ሞራል፣ ብዙሕ ድኻም፣ ውፃእ ውረድ እነዎ። ስለዚ እዚ ሓፍትና ዝኣዋ ሕና ብስነ ስርዓት ጳጉሜን 1 ክሳዕ 3 መዓልቲ ድኖ፣ እዚ ደርፍና እዚ ብሓደ ኾንና ናመርቆ እነና። ብፍላይ ደይንመጽእ ብኣካልና ሓገዝ ደይንኽእል መጽና ብኣካል ደይንሕግዝ ሰባት ለ ብትኻልናዮ፣ ብድኻልናዮ በቃ እዛ ሓፍትና ዛው ንሕግዛ ድግባእ። ናትና ስራሕ፣ ናትና ታሪኽ፣ ናትና መንነት ኣታርለት ብጣዕሚ ደርፋ ንሕርኹም ብጣዕሚ ደስ በሃሎ፣ ብጣዕሚ ቆናጁ ማለት እዩ። ስለዚ ኣሕና ሓበሉና ብዛ መዓልቲ እዛ ንሕግዛ ይግባእ ህብል ይደሊ። ስለዚ ያው ድዕፃይ ምሕጋዝ ማለት ንዓፃይ ስራሕቲ ምድጋፍ ማለት ያው ብሓፈሻ ሃም ወጀራት ድወጀራት ክትሕግዝ ኣለኻ፣ ንባዕልኻ ክትሕግዝ ኣለኻ፣ ንባዕልኻ ባህሊ፣ ንባዕልኻ ቋንቋ፣ ንባዕልኻ መንነት ኢኻ ትዕቅብ ኣለኻና። ያው ድዚ ዕለት እሱ ኩልና ትገድና ንሓግዛ ህብ ይደሊ። እና ናተ መልእኽቲ ዛዋ። ኣና ያው መጠረሻ ሓንቲ ሕቶነትኒ፣ ያው ናዚ ደርፍኩ ስሙ ተወክኾን ምጽዋይ እንድሕር ቃል ኾኑ። ናዚ ደርፊ ስሙ ብድዓያ ሻዕታ መጽኻ ረእያ፣ መጽኹም ረእይዋ፣ ቅድም በለ፣ እዋ፣ በቃ ሻዕታ ረእይዋ። ሻዕታ ይትጽውዕ፣ እዋ። ብሓደ ኾና ረእያ። ብዛ መዓልቲ ያው ኩልና ብሓደ ኾና ንገነ፣ ያው ብሻዕታኡ እናድምቀላ ሓፍትና። ጨለሽ የቐንየና። ያው ለማዓንቲ ሕጭር ብድበለ መልክዑ ያው ምስ ዕፃይ ሓጎስ፣ ምስ ድምፃዊት ዕፃይ ሓጎስ ዝጸንሐና ጻንሕቲ ዘይመስል ብኻልእ ስራሕቲ፣ ብኻልእ ንመጽኦና ገና፣ ምኽንያቱ ያው ገና ስለ ዝኾነ እዚ ዕለት ኸዚ ለማዓንቲ ሃም ሕጭር ኣብና እቶ ይመስል ጠቕላላ ስለቲ ዝግጅት በና ጠይቕና እያንና ዳእሚ ገና ፕሮሞሽን ሰርሐሉ በና ብደንቢ ናዳማምቆ በናና ሽካዕ ሻዕታኡ ሰላም ቀንዩታ። ብዛ መዓልቲ ያው ኩልና ብሓደ ኾና ንገነ፣ ያው ብሻዕታኡ እናድምቀላ ሓፍትና። ይመችኹም። ቻው፣ ቻው።